ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 19 ሚያዝያ 2019 ዜና እንሆ። ፈለማ ኣርእስታቱ። መስመር ኦም ሓጀር ሑመራ ተዓጽዩ፣ ኣብ ጋሽ ባርካ ጽዑቕ ተፍትሽን ግፋን ይካየድ። ኣብ ሱዳን ምትእትታው ሃገራት ዓረብን ሩስያን ሓደገኛ ሳዕቤን ከየኸትል ተሰጊኡ። ርጉእ መንግስቲ ዘይብላ ኢትዮጵያ ሓደስቲ ሚኒስተራት ተመዚዞም። ኤረና። هنا إذاعة إرينا الدولية. ዕለታዊ ዜና። ንኤርትራን ኢትዮጵያን ከራኽብ ተኸፊቱ ዝጸንሐ መስመር ኦም ሓጀር ሑመራ ብወገን ኤርትራ ከም ዝተዓጽወ ተሓቢሩ። ምስ ኢትዮጵያ ድሕሪ ዝተጀመረ ርክብ ንንግዳዊ ልውውጥን ናይ ህዝቢ ምንቅስቓስን ክፉት ኮይኑ ዝጸንሐ መስመር ኦም ሓጀር ሑመራ ካብ ዝሓለፈ ክልተ ወርሒ ኣትሒዙ ንኢትዮጵያውያን ነጋዶ እንተዘይኮይኑ ንኤርትራውያን ተኸልኪሉ ነይሩ እዩ። ካብ ትማሊ 18 ሚያዝያ ኣትሒዙ ድማ ካብ ኢትዮጵያ ንዝኣትዋ ይኹና ካብ ኤርትራ ንዝወጻ ናይ ንግዲ መካይን ዕጹው ኮይኑ ኣሎ። ምዕጻው እዚ መስመር ከምቲ ቅድሚኡ ዝነበረ ምዕጻው መስመራት ሰርሓን ዛላምበሳን ከምኡ ድማ ክሳድ ዒቃን ራማን ብወገን መንግስቲ ኤርትራ መግለጺ ኣይተዋህበሉን። እንተኾነ ብዶባት ኢትዮጵያን ሱዳንን ክመጽእ ካብ ዝኽእል ናይ ጸጥታ፣ ዘይሕጋዊ ምስግጋር ናይ ወጻኢ ባጤራታትን ካልእን ንምቁጽጻር ዝዓለመ እዩ እናተባህለ ይዝረበሉ ኣሎ። መስመር ኦም ሓጀር ሑመራ ከም ዝተዓጽወ ዝንገር ዘሎ፣ ኣብዚ ቅንያት እዚ ኣብ ማእቶት ዝጸንሐ ሰራዊት ኤርትራ ብብዝሒ ናብ ዞባ ጋሽ ባርካ ኣብ ዝውሕዘሉ ዘሎ እዋን እዩ። ሰራዊት ኤርትራ ናብዚ ዞባ ዝጓረት ዘሎ፣ ብወገን ሱዳን ዘሎ ኩነታት ኣብ ምዕራባዊ ሸነኽ ኤርትራ ጽልዋ ከይህልዎ ካብ ዝብል ስግኣት ምዃኑ ምንጭታት ሬድዮ ኤረና ኣቐዲሞም ኣብ ዝለኣኽዎ ሓበሬታ ጠቒሶም እዮም። እዚ ከምዚ ኢሉ እንከሎ፣ ኣብ ሓያሎ ከባቢታት ጋሽ ባርካን ካልእ ዞባታትን ጽዑቕ ግፋታት ይካየድ ከም ዘሎ ተፈሊጡ። ርጉእ መንግስቲ ከተቕውም ኣብ ዘይከኣለት ኢትዮጵያ ሓደስቲ ሚኒስተራት ተመዚዞም። ካብታ ሃገር ብዝተዋህበ ሓበሬታ መሰረት፣ ፕሬዚደንት ክልል ኦሮሞ ንዝነበረ ኣቶ ለማ መገርሳ ሚኒስተር ምክልኻል ኮይኑ ክሽየም እንከሎ፣ ፕሬዚደንት ክልል ኣምሓራ ዝነበረ ኣቶ ገዙ እንዳርጋቸው ድማ መዝነት ሚኒስተር ጉዳያት ወጻኢ ተረኪቡ ኣሎ። ኢትዮጵያ ብናይ ብሄር ግጭታት ዝተጓሃሃረ ቅልውላው እታ ሃገር ናብ ናይ ስልጣን ምሽማው ብሄራት ዓሪጉ ከም ዘሎ ይፍለጥ። ኣብ ክልላት ኦሮሞን ኣምሓራን ተደጋጋሚ ናይ ስልጣናት ምቅይያር ይረአ ምህላዉ ዘገንዘቡ ናይ ቀረባ ተዓዘብቲ ኩነታት ኢትዮጵያ፣ ብኸምዚ ኣካይዳ እቲ ብልፍንቲ ውድባት ናይ ኣርባዕተ ብሄራት ዝቖመ ኢህወደግ ህላውነቱ ኣብቂዑ ከም ዘሎ ይምስክሩ። ብፍላይ ብሄራት ኦሮሞን ኣምሓራን ኣገደስቲ ጽፍሕታት መንግስቲ ንምቁጽጻር ኣብ ዝገብርዎ ዘለዉ ፖለቲካዊ ምሽማው፣ ንህዝብታት ትግራይ፣ ሶማልን ካልእ ክልላት እታ ሃገርን ኣሻቒሉ ከም ዘሎ ብሰፊሑ ይዝረበሉ። ኣብ ሱዳን ብዕልዋ ስልጣን ሒዙ ንዘሎ ወተሃደራዊ ባይቶ ብወግዒ ዝደገፋ ሃገራት ዓረብን ሩስያን ዝፍጽምዎ ምትእትታው ሓደገኛ ሳዕቤን ከኸትል ከም ዝኽእል ፖለቲከኛታት እታ ሃገር የጠንቅቑ። እዚ መጠንቀቕታ ዝቐርብ ዘሎ፣ ላዕለዋይ ልኡኽ ግብጺ ናብ ካርቱም ዑደት ብምክያድ ምስ ሓለፍቲ ወተሃደራዊ ባይቶ ምስጢራዊ ምይይጥ ድሕሪ ምክያዶም እዩ። ላዕለዋይ ልኡኽ ግብጺ ድሕሪ ምውዳቕ ምእላይ ስርዓት በሽር ናብ ሱዳን ዝበጽሐ ናይ መጀመርያ ወኪል መንግስቲ እዩ። ድሕሪ እዚ ዑደት፣ ኣማኢት ሱዳናውያን ንምትእትታው ግብጽን ሩስያን ኣብ ሃገሮም ዝኹንን ሰላማዊ ሰልፊ ኣካይዶም። ህዝቢ ሱዳንን ሕብረት ኣፍሪቃን ሕብረት ኤውሮጳን ዝርከቦም ማሕበረሰብ ዓለምን ወተሃደራዊ ባይቶ ስልጣኑ ናብ ሲቪላዊ ምምሕዳር ከሰጋግር ኣብ ዝጽውዕሉ ዘለዉ እዋን፣ ስዑዲ ዓረብ፣ ሕቡራት ኢማራት፣ ግብጽን ሩስያን ነቲ ወተሃደራዊ ባይቶ ዘለወን ደገፍ ብምግላጽ ንምትሕግጋዝ ቅሩባት ምህላወን እየን ኣፍሊጠን። እዘን ሃገራት ንወተሃደራዊ ባይቶ ሱዳን ደገፈን ዝገለጻ፣ ንህዝቢ ሱዳን ካብ ምሕላይ ዘይኮነ፣ በብዘለወን ፖለቲካዊ፣ ወተሃደራውን ጸጥታውን ረብሓታት ምዃኑ ኣቐዲሙ ክግለጽ ጸኒሑ እዩ። ፕሬዚደንት ነበር ዑመር ኣልበሽር ምስ ቀጠርን ቱርክን ዝምድንኡ ክበትኽ ጸቕጢ ክገብራሉ ዝጸንሓ እዘን ሃገራት ዓረብ፣ ብዕልዋ ስልጣን ሒዙ ዘሎ ወተሃደራዊ ባይቶ ጠቕሊሉ ናብ ደንበአን ንምጽንባሩ ዝዓለመ ደገፍ ይገብራ ከም ዘለዋ እዩ ዝትንተን። ወተሃደራዊ ባይቶ ሱዳን ናብ ኣሜሪካን ሃገራት ምዕራብን ከይዛዙን ዝጸንሐ ወተሃደራውን ናይ ዕደና ረብሓታታን ከይዝሕትል ከም ዝሰግአት ዝንገረላ ዘሎ ሩስያ ብወገና፣ ነቲ ባይቶ ንምሕጋዙ ቅርብቲ ከም ዘላ ብወግዒ ገሊጻ እያ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን።